ኩናት ዝበሃል ብስሩ ጌጋይ ድሉውነትና ከነተአማምን ክንክእላለና እኔ ተስፋ እየቆረጥኩ ነው። ከመቻቻል አልፈን ህዝብ እያለቀ ነው። ልናስቆመው ይገባል። እዚህ ምስ ፌደራል ተዘራሪውና ለና ባጣ ክንዘራሩ እንደለና ባጣ ባዕሊውን ይኸይደ ናብ ተሰለስና ክልተ መዓልቲ ኣብዚ ሕጂ ዘለና ደረጃ ፖለቲካና ተዘሪገሎ ፖለቲካና ብሽግር ኣትሎ ረሓትና ብቁጥዑ ክመርሕና ይከኣሉን ሰላም ጠና ይሁን ለስተፈላለዩ ኩርናት ዓለም ክንኩም ነዚህ ቪዲዮ ተከታተሉ ዘለኹ መጀመሪያ ነው ቻናል ዚን ቋብ ዳህነጻም ባርከስ አው ሁሉም ወቅታው ኩነታት ተመልክተው ዝማህበራ ሚዲያታት አዚማ አዘራረት ባል ዛዋታት ይዘልኩ መጽረው እስከ ቪዲዮ መጨረሻ حبركم ጻን ሐብ ኸብር ያለ እኔ ተስፋ እየቆረጥኩ ነው። ከመቻቻል አልፈን ህዝብ እያለቀ ነው። ልናስቆመው ይገባል። ስሜቴ መቆጣጠር አቅቶኛል። ሳለቅስ ያደርኩት ለምን ንጹሃን ዜጋ ለምን አርሶ አደር ላይ ለምን እናትና ህፃናት ላይ ምን አረጉ? እኛን ለምንላቸው እኛን ይጨርሱ። ንጹሃን ህዝብ እውነት ሰዎች ናቸው። እውነት እናትና አባት አላቸው። እውነት ልጆች አላቸው። እውነት ሃይማኖት አላቸው። እኔ የሚገርመኝ ሰላም በማስከበር የሚታወቀው መከላከያ ሰራዊታችን የደህንነት ተቋማችን ምን እየሰራ ነው? አልሸባብን አይኤስአይኤስን ድባቅ እንዳንመታ ኦነግ ሸኔ ያሸንፎት ነው? ህወሓት አሸንፎት ነው? እኔ በዚህ ህዝብ ላይ ለምንድን ነው ሁሉ ግፍ የሚፈጸመው? ምን ስለሆነ ነው? እኔ ዛሬ ሞራል እኮ የለንም። እኔ እንትን መጀመሪያ ላወጣሁት የመናገር ሞራል ስላጣሁ ነው፣ ግን አልቻልኩም። ስሜቴ ገፍቶኛል። ስሜቴን መቆጣጠር አቅቶኛል። ስለዚህ እኔ በስራ አጋጣሚ ብዙ ቦታ አይቻለሁ። ከአርቲስት ሃጫሉ ጀምሮ የተፈጠረው ከዛም በፊት በሶማሌና በኦሮሚያ ክልል ሴቶች ምን እንደሆኑ ምን እንደደረሰባቸው ይሄ ሁሉ የእርምጃ ወሳሳዳችን ደካማ ስለሆነ ይህን ማሸነፍ የሚያቅተው ኃይል አተን አይደለም። የውስጥ ኃይላችንን መርምረን ካላስተካከልን ነገ የውጭ ጥላትን እንዴት ነው የምንመክተው? እኔ መመለስ ካለበት ይሄ ነው። ሰላም ሚኒስተር ይባላል። በግማሽ ቀን የብሔራዊ መግባባት እያለ እየበተነ የትኛው መግባባት ነው የተፈጠረው? እዚ ሕጂ ዘለና ደረጃ ፖለቲካና ተዘሪገሎ ፖለቲካና ብሽግር ኣትሎ ረሓትና ብቁጥዑ ክመርሕና ይከኣሉን ሕብሪ ትግራዋይ ተዘሪግሎ ናብ ብዙሕ ደንገርገር ክነኣቱ ዘኽእለና ኩነታት ተፈጢሩሎ ነዚ ፖለቲካዊ ቅልውላው ስዕቡ ህዝቢ ኣብ ከቢድ ሻዕሎት ኣትዩ ይርከብ ክብል ድማ ኣመልኪቱ ህዝቢ ትግራይ ተበቲኑ እዩ። ካብቲ ዝተበተነ ንላዕሊ እዚ ብዚ ዘሎ ተሻቒሉ እዩ። ፀላእትና ክንምክት ብኩናት ኩለን ቤተክርስትያናትና ኣዴታት ይምህለላ ነይረን፣ ኣቦታት ይምህለሉ ነይሮም። ሕጂ ዳርጋ ኸመይ እዩ ዘሎ? እንታይ እዮም ክገብሩ እዞም ፖለቲከኛታት? እንታይ እዮም ከምፅልና እዞም ፖለቲከኛታት? ምህልላ እዩ ዘሎ። ደቂሱ ዝሓድር ትግራዋይ የለን። ነዚ ይፍደ ነዚ ህዝቢ እዚ ነዚ ኩነታት ድማ ከመ ህዝቢ ብሓፈሻ ብፍላይ ሓልታት ፀጥታን መናእሰይን ብምስትውዓል ክግንዘብዎ ይግባእ ክብል ተጋዳላይ ዮሃንስ ወልደጊዮርጊስ መዲድ ኣገንዚቡ እቲ ፖለቲካና ጥዑይ ከይኸውን ብየማን ብፀጋም ፀላእትና ብጣዕሚ ብዙሓት ዘረግቲ ኣጀንዳታት ይሁን ኣለው። እዞም ኣጀንዳታት እዚኦም ክንፈልዮም ይግባእ፣ ክንርድኦም ይግባእ፣ ክነስተውዕል ይግባእ። ብፍላይ ንሕና ናይ ትግራይ ናይ ፀጥታ ሓይልታት ብፍላይ መናእሰይ እቲ ዝርጋን እቲ በቲ ዘቀብሉና ዘለው ንትግራይ ዝዘርግ አጀንዳ ክንፈልዮ ክንክእል ኣለና። ትግራይ ለውጥ የድልያ በመንእሰይ ድማ ክምራሕ ይግባእ ዝበለ ተጋዳላይ ዮሃንስ ወልደጊዮርጊስ መዲድ ነዚ ድማ ብሓፈሻ ንህዝቢ ብፍላይ ንመንእሰይ ዝጠቅም ኣካይዳ ከመይ ንቕረጽ ብዝብል ክኸውን ይግባእ ኢሉ ኣብዚ ሕጂ ግዜ ትግራይ ለውጥ የድልያ እዩ። ኣብዚ ሕጂ ግዜ ዝመንእሰይ እዚ ለውጥ የድልያ እዩ። እዚ ለውጥ እዚ ዘይተበረዘ ማንም ዘይጎተቶ በቲ ናይ መንእሰይ ናይ ባዕሉ አይዲዮሎጂ በቲ ናይ መንእሰይ ናይ ባዕሉ ምሕሰቢ በቲ ናይቲ መድረኽን ናይቲ ጊዜን ዝምጥን ፖለቲካዊ ትንታነ ክኸውን ክእል ኣሎ። ኣብቲ ዝተዘረገ ፖለቲካ ኣትዩ ዝዝረግ ለውጢ ከተኣናግድ ይብሉ። ኣብ ናይ ባዕሉ ዕድመ ዘድመ ሰብ ኣብ ናይ ቀጻሊ ትውልዲ ከድሚ ዕድመ ክንህቦ የብልና፣ ግዜ ክነማቻችወሉ የብልና። እቲ መንእሰይ ባዕሉ እቲ ለውጢ ክመርሕ ዘሎ ለውጢ ማለት
ዝነበረ ምርጋም ማለት ኣይኮነ ለውጥ ማለት አንጻር ዝነበረ ምግጣም ኣይኮነ ዝነበረ ከመይ ተቀመሉ ትዝውገድ ከመይ ተውግዶ ከመይ ሓድሽ ጽቡቕ ነገር ነቲ መድረኽ ዝምጥን ነቲ ህዝቢ ዝጠቅም ነቲ መንእሰይ ዝጠቅም ዕላማን አተሓሳስባን አካይዳን ከመይ ትቐርጽ እዩ እዚ ከዓ ተወዲብካ ይዝቕረጽ ኣብ ዝኾነ ናይ ባዕሎም ድልየት ሓሳብ ዘልዕሉ ሰብ ተጎዝጊዝካ ኣብኦም ተሓሽኪርካ ኣብኦም ተጎቲትካ ይኮነ ጽውሪ ናይ ባዕልኻ መንገዲ ንባዕልኻ ዝምጥን ቀሪጽካ እዩ ህዝቢ ትግራይ ካብ ትሕዝ ዘሎ ደብረኸረኽ ናብ ዝበለጸ ድሙቕ ሕብሪ ዝቕየረሉ ሓድነቱ ዘረጋግጸሉ ልዕላውነቱ ዝምልሰሉ ሕሉፍ ታሪኹን ምኸትውን ኣኸቢሩን ሰኒዱን ንቐጻሊ ትውልዲ ዘመሓልፈሉ ለውጢ የድልዮ ዝበለ ተጋድላይ ዮሃንስ ወልደጊዮርጊስ መዲድ ህዝቢ ዕድል ክወሃቦ ይግባእ ክብል ገሊጹ ለውጥ ዘድልየና ልዕላውነትና ንምምላስ ለውጥ ዘድልየና ክብርታት ህዝቢ ትግራይ ንምምላስ ለውጥ ዘድልየና መኸተና ንምኽባሪ ስዋዓትና ክቢርና ንምሓዚ ቀጻሊ ዝሕሸ ህይወት ንምፍጣሪ ካብዚ ወፃእ ብንእገለ ብዝበልዎ ብዝብል ለውጠ ይመጽን እዩ ጠቕሞን ዝጎደን በዓሉ ብደንብ ገይሩ ይፈልጥ ንህዝቢ ዕድል ክወሃቦ ዝግብኦ ማንም ናይ ባዕሉ ኢንተረስት ንምብላዕ ኢሉ ነቲ ሓደ ብዝጎቶ ዘይኮነስ ነቲ ህዝቢ ዕድል ሂብካ እቲ ህዝቢ ባዕሉ ዝጠቕሞ ዝፈሊ ሕማቕን ጽቡቕን ዝፈሊ ሰብ ይፈልየሉኒ ልዕላውነትና ሕገ መንግስትናን ሓድነትናን ቀይሕ መስመርና እዮም ዝበለ ተጋዳላይ ዮሃንስ ወልደጊዮርጊስ መዲድ ህዝቢ ትግራይ ነቲ ኩነታት ብዝግባእ ክሪኦን ከም ተጋሩ እውን ክንመኽረሉን ይግባእ ክብል ኣገንዚቡ ከም ተጋሩ እቲ ጉዳይ ከቢድ እዩ ንስኻ ንስኺ ብዝብል ጭቕጭቕ ዝፍታሕ ኣይኮነን ንምከር ነስተውዕል ኣብ ዝቐረባ ግዜ ፌደራል መንግስቲ ተመሓላለፈ መልእክቲ ነይሩ ኩልና ተሓሳስበና ንሱ ብምልከት ሓበሬታ ንምሃቢ ምስ ጉባኤ ናይ ህወሓት ተኣሳሲሩ ናብ ኩናት ክኸይድ እዩ ዝብል ናብ ግጭት ክንኣትዩና ዝብል ነገር ዝሓለፈ መልእክቲ ነይሩ ንሕና ሰሚዕና ኢና ከም ሃገርና ካሊእ ከም ህዝቢ እውን እንታይ እዩ ዝፍጠር ዘሎ ናብ ምድንጋፅ ናብ ስጋኣት ዘእተወ እዚ ምስ ፌደራል ተዘራሪብና ኣለና ብቐጥታ ክንዘራርብ እንደልየና ብቐጥታ በዓል እውን ይኸይደ ናብ 2 መዓልቲ ቀጥታ ዘርብ ጌርና ኣለና ንምንታይ ከምዓ ዓይነት መልእክቱን ሓሊፉ ዝብል ማለት እዩ ከምዚ ናብ ውግእ ዘኸይድ ምንም የብልናን ንሕና ዝሰምዕ ፕሪቶርያ መሰረት ጌርና ዋላ ናብ ግጭት ዘኸይድ ነገር ተሃለውን ተዓጊስና መስዋዕት ከፊልና ኣብ ንኸደሉ እዋን ጉባኤ ካይዲ ተባሂሉስ ናብ ጦርነት ዝበሃል ካብዚ ዝመፀ እዩ እዚ ዘለና ቅሬታ ማለት እዩ ገሊፅና ኢና በደባባይ ከዓ ስለ ተዘረበ ኩሉ ንፈሊጡ ወይ እቶም ተኸበሩ ጠቅላይ ሚኒስትር ናይ ባዕሎም ቅሬታ እውን ነይሩዎም ኣብቲ ኣካይዳና ስለዚ ናይ ባዕልና ገሊፅና ኢና ኣነ በጊሰ እዩ ምክንያቱም ኩናት ዝብል ንሕና ይንደልዮም ንምንታይ እዩ ዝብል ንራኸብ ዝብል ንሶም ቀልጢፎም መልሲ ሂቦም ዳርጋ ሽዑ እዮም ንራኸብ እምበር ብቐጥታ ማለት እዩ ስለዚ ብኣካል ተራኺብና ኢና ተማይጥና ኢና ናብ ኩናት ዘኽይድ ነገር የለን ዘኽይድ ብሱርስ የለን ክዝረቡ ነይነበሮን ዝብል ኢና ሕና እዋን ክዝረቡ ነይነበሮን ጉባኤ ምክያድ ዝኾነ ይኹን ጉባኤ ኣፍልጦ ይሃሎ ብዘይገድስ ሰላማዊ ዘተ እዩ ሚጢ ኩናት ዝእወጀሉ ኣይኮነን ኩናት ዝእወጀሉ ጉባኤት ኮይኑ ኣይዘረባ እዩ ምስ ኣወጀ ኢኻ እውን ዳሓር እውን ከይድ ማለት እዚ ግን ሰላማዊ ኣብ ክልል ሰሜን ፕሪቶርያ ኮንካ ዝስራሕ ዘሎ እዩ ያውቲ ኩሎም ዝፈልጦ ትወድብ ማዕጣ ኣኼባታት እዩ ዘካይድ ጉባኤ ስለዝተባሃለ ዝተኣሽሙ ክገብር ኣይግባእ ነይሩ ኢልና ኣቢልና ኢና ስለዚ ናብ ኩናት ዘኽይድ ነገርስ የለኒ የለን በኣና ከም ኢልና ኢና ገሊፅና ያው ሰሙም ዝሓሰቦ ገሊፆምናዮም ግን ዘኽይድ የብልናኒ ኣብ ፍልጦ ጥራሕም ትኽእሉና እንድሕር ዘይትፈልጦ ጉባኤ ኮይኑ ኣይንፈልጦን ትብሉ ተወዲኡ ብፍላይ ናይ መረፃ ቦርድ ጉዳይ ሓሩን ከልዕለ ዝተኣሳስረ ያው ፍለጥ እዩ መረፃ ቦርድ ዘይፈልጦ እንተኮይኑ ኣይፈልጠካን እዩ ዝበሃል ሕዙን ኮ ይፈልጥናን ብትሕጊ ይፍለጥን ንሕና ንፍለጥ ብሰምዕ ፕሪቶርያ እዩ ብካሊእ ኮ ይንፍለጥ ስለዝተቐየረ ነገርስ የለን ማለት እዩ ጉባኤ ነካይድ ምንም ለውጥ የብሉና ንሕወሓት ኣፍልጦ እንተዘይብካ ሕዚ እውን ዳርጋ 2 ዓመት ኣፍልጦ የብልና ናትና ኣፍልጦ ስምዕ ፕሪቶርያ ስለተፈራረመና ኢና ንረኸብ ዘለና
نافتنا عد حق سيأتنا بتنا حق عد متحدر مالتي مالت تودب ترحي كنا انت تقول الله مالت حق يسرح انت كنا جناينا أتنا نفت سرعت يلنا كل نفت فدرال برلمان يلنا أفتس أم يلنا سرع من قستونية عشنا جزاو إذا لنا جناي ذا بوليتيكا وذا تزابليو نزي ذي تودو نجارات بزحات لزرلو تنتلتلو أبزون تفلي نجارة يهلون تخونا قديم هود داني روب هالتين تفلتهم تزيل لقى أخيوا جوي أصل إذا كايركاس كوينات بحال بسرقة جايون زبل حسابنا بالله إنه إذا خير سيلن زي أكتر فلت الله نا إذا خير كم زيله ولا فلت أي هلو بزول مالتي أين فلت أقوم يوم كتلنا تقولون بر كوينات بحال بسرقة جاي أين فلت أقوم جد يرد أنا نحن زي نفلت أوينا بقمة أتينا دلونتنا كنا تأمام من كن كلا لنا ناوشت عقمنا ناوشت سجاراتنا دليتنا العلو كله زي بود خنا نجرت جبرايت إنها جن نتي بيت تصبحها خقط مكاد خلوين حساب كاجر كله تسنحت كلا لك لذتي هاجر مهناتن نهاجر أوجل قلت الأخون أبيدنا زلوا بيدنا زلوا ناي مورالنا ناي حلنا ناي توفاينتنا ناي ودبنتنا ده تراتر نجار لأن زي الفلطة وزي تصبنا نجار تدالينا هنسأل حجن أو قمتكن أوتهم كلا لنا وهنا مسجزي ناتخستد مسئ أبز أسران همشتا عمتات قطمنا بالضغطات انتاي مسل نيرو بعلاوي وشتي مذواتنا ترايدنا خيدنا ولا ون أسران همشتا عمتات أبتي ناي هاجر مهناز نقوله ناي هاجر مهناز كأخ تقول صوت كلا لك بأحزات تقول صوت كلا لك بجزية كندي عمتات يدليكا كندي عمتات يدليكا تبعال ناي تحت قرصي مدبات سئلنا ندفنا أرققنا أتكبرنا ودينا هنا ويدما أعننا لينا نقوله مدرخاوي ناي تحت قرصي مدبات مدرخاوي قالوا اتفلا لنا لمعات مدبات ببصلاتو ناي حرشا مدبات ناي ماي قداي ناي ساعات قداي ناي محبراو قلقلوتات قداي كندي كوسترنا خير جمست بدقة زقات مكة عن كفاتاتن بدوتاتن ناي وشت سرارحها كعمود خيل تلوخن دميركا دماميركا خاب جزينا بجزيه قمنا قبركات غير جي اسران حمشتن عمتات انتاي غيرنا ومنتاي بصحنا لنا ندرب نخيل ناي هاجراو قلقلوت اور كتو خنتاي نيرو او وشت تماقنا خاطري دلك ناي بحقي سب مهناص يلعلو كله بخونه صقا بخونه خالق رقاحي ابو قمت اتيها تزارب تخيل هاجن لا لسه بخونه خالق صقا الله الكاي تحسب اب حرنتاو قالسنا نتي ايكويجن وي نتي معريت دايتو ودنا معريت كنا قلبطو مخالنا حيلنا يسبي نازي رقاحي زي متكاتا ترهبلو اي تخيلن الذي مهنة نايسب بتي شعور نيبر السرارة من الله سلسته قلل تد مسلا قال لصعطات الله ساتن نقحات ودابه اتكي دبال نقحات مالت نايتسب فلتت ناتو مرداتا ناتو امنت ناتو توفاينت دمير كذا ما امريكا نايتسب حيل قدم المس مالتي كاي نقحه كيف فلتا غي تردو غي دلي بكون نجر قبر اكيد لازم قدم كنقح الى الله فلت الله كنا تعطو فلت بده تعطو خردا كبابي وخفلت نعو بأمرون بحلنا ندلوك خوم انتو الى الله لازم نقحات مسرتاوي ودابه زي ودابه وقحات البين يسرحني ودابه دايناميك نحيلنا مع بلد خيدي قل زي ودابه نتزر لك صقاتات بملؤ الرابح كانت تطعمكا نتي دي تودنا معرفة في القلبت اي تقلنا لازم ودابه جدا كله كالو ودابه ناركا كان نحيل كان بلكا تدرب حيلي توسخ نتوم دليوم تلوخوتاتن علاماتاتن كاختا تقبرت قللت نايد ناوتي تولز نايد جميركا قصاب عبيت ماشينر انت فلا لي تكنولوجي ناب قمتاتي مالتي